أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስክላትኩም ይሆን ስዝራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላክና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብሰላምን ብጥዕናን ስለ ዘጽንሐና ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ ከምኡውን ነዛረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ጽዮን መጸጊዕትና ዝኾነት ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ ከምኡን ኩሎም ቅዱሳና እግዚአብሔር አምላክና ብዝሃቦም ቃል ኪዳንን ብዝሃቦም ክብሪ ከከም ማዕርጎም ክብርን ምስጋናን ውዳሴን ዘለዓለም ንዕኦም ይኹን አሜን። 7 ታሕሳስ ዝንበብ ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር አሜን። ወርሓዊ በዓል ኣጋእዝተ ዓለም ስላሴ እዩ። ኣጋእዝተ ዓለም ስላሴ ኣብ ቤት አብርሃም ኣትዮም ንአብርሃም ቤቱ ባሪኾም ንይስሐቅ ክወልድ ከም ዘበሰርዎ ኣብ ቤትናን ልብናን ህይወትናን ኣትዮም ቤትናን ብበረከቶም ክመልኡልና እናቶም ቅዱስ ፈቃዶም ይኹን አሜን። ዝተቀደሰን ዝተባረኸን መዓልቲ ቅዱስ ሰንበት ድማ ይግበረልና። 7 ታሕሳስ እንኳዕ ናብ ስብከተ ነቢያት አበው ጻድቃን አባ ዳንኤልን ወአባ ማቴዎስን ዓመታዊ በዓል በሰላም አብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓቢ አባ ዳንኤል እዚ ቅዱስ አቦ ስም አጸዋውዑ ክቡር እዩ። ብኩሉ ነገሩ ዝተቀደሰ ናይ ገዳማውያን መብራህቲ እውን እዩ። ካብ ዝተረፈ ንጹህ ህይወቱ ብጣዕሚ መንግስተ ሰማያት ርእዩ አባ ዳንኤል ብትውልድ ግብፃዊ ክኸውን ከሎ ንዓለም ንዕቁ መኒኑ ገዳም ዝኣተወ ገና ብግብዝንኡ ጊዜ እዩ። ጊዜኡ ከዓ ዘመነ ጻድቃን ብ500 ክፍለ ዘመን ነበረ። ኣብ ገዳም አስቄጥስን ኣብ ደብረ ሲሓትን ይፍለጥ እዩ። እዛ ዓባይ መካነ ቅዱሳን ገዳመ ሲሓት ስጋብ ሕጂ እውን ብስሙ ትጽዋዓላ። ናይዚ ምኽንያት ከዓ ንብዙሕ ዘመናት ኣብ ውሽጣ ተጋዲሉ ፍሬ ስለ ዘፍረየላን ደቂ መዛሙርት በቅድስና ስለ ዝወለደላን እዩ። ስለዚ ከዓ ክሳብ ሕጂ አባ ዳንኤል ዘደብረ ሲሓት ተባሂሎም ክጽዋዕ ይነብር ኣሎ። ካልእ ስሙ ከዓ ዘገዳመ አስቄጥስ ይበሃል። ገዳመ አስቄጥስ ናይ ዓቢ ቅዱስ መቃርስ ርስቲ ክኸውን ከሎ ኣብ ዓለም ብስፍሓት ብዙሓት ቅዱሳን ብምፍራይ ቀዳማይ ዝኾነ ገዳም እዩ። በዚ ገዳም እዚ ኣበምኔት ኮይኑ ዝሽየሙ ኣበው ኩሉ ግዜ ኣብ ናይ ብቕዓት ማዓርግ ዝበጽሑ ክኾኑ ከለዉ ክብሮም ካብ ፓትርያርክ ንላዕሊ እዩ። አባ ዳንኤል እውን ድሕሪ ብዙሕ ናይ ቅድስና ዓመታት ኣብ አስቄጥስ ገዳም ኣበምኔት ኮይኑ ተሸይሙ እልፍ ኣላፋት መነኮሳት ብጽድቂ መንገዲ መሪሑ እዩ። እዚ ቅዱስ ካብ ትግሃቱ ዝተላዕለ ንምግብን ንድቃስን ግዜ ኣይነበሮን። መዓልቲ ንመነኮሳት ከናዝዝ ድውያን ክፍውስን ስርዓተ ገዳማት ክቋጻጸርን ይውዕል ነበረ። ልክዕ ምስ መሰየ ከዓ ጭው ናብ ዝበለ ስውራን ናብ ዝርከብዎ በረኻ ይወፅእ ነበረ። ከምኡ ከዓ ሙሉእ ለይቲ ዝተሰወሩ ኣቦታት ክደሊ ይሓድር ነበረ። በዚ ምክንያት ከዓ ብዙሓት ናይ ስውራን ቅዱሳን ገድሊ ዝጸሓፈ ክኸውን ከሎ ኣብ ዝዓረፈሉ ግዜ ከዓ
ገኒዙ ብምቕባር በረኸቶም ተሳቲፉ እዩ። ዓብይ ሞያውን ፈጸመ። ንሱ ገኒዙ ቀቢሩ ዜናኦም ካብ ዝጸሓፈለን ስውራን ቅዱሳን ንኣብነት እስራኤላዊት ቅድስቲ ኣመተ ክርስቶስን ን38 ዓመት ብዘይ ልብሲ ብስውር ዝነበረት ቅድስቲ በጥሪቃ ንግስትን መንግስታ ገዲፋ ብስውር ትነብር ዝነበረት እያ ክንጠቅስ ንኽእል ኢና። ካብዚ ዝሓለፈ ኣባ ዳንኤል ንሰብ ንዝተናዓቑ ምኽባር ይኽእለሉ እዮም። ንኣብነት ኣብ ናይ ኣዋልድ ገዳም ዕብዲት እያ ተባሂላ ኣብ ኣፍ ደገ ገዳም ዝተደርቤት ቅድስቲ ኣናሲማ ኣብ እስክንድርያ ከተማ ሊቀ ጳጳሳቱ ከይተረፉ ዕቡድ እዩ ኢሎም ዝነዓቕዎ ቅዱስ ምህርካን ዕቡዳት ዘይኮኑ ንነብሶም ዝሰወሩ ቅዱሳን ምዃኖም ገሊጹ እዩ። ኣባ ዳንኤል ሓዋርያዊ እውን ነበረ። ብግዚኡ ጽሑፍ ሊዮን ዝበሃል ናይ ኑፋቄ ደብዳቤ ይለኣኽ ስለ ዝነበረ ነዚ ኬልቄዶናዊ ኑፋቄ ብትግሃት ምላሽ ይህብ ነበረ። ሓደ መዓልቲ እውን ብናይ ንጉስ ትእዛዝ እቲ ኑፋቄ ኣብናቱ ገዳም ክንበብ ክብል እዚ ቅዱስ ካብ ኢድ ወተሃደር ይሕዲጉ ስለ ዝቐደዶ ንሞት ስጋብ ዝበጽሕ ቀጥቀጥዎ። ጻድቅ ኣባ ዳንኤል ሓደ ኣውሎጊስ ዝበሃል ድኻ እምኒ ጸሪቡ ስራሑ ጸራቢ እምኒ ጋሻ ክቕበል ስለ ዝተመልከቶ ጎይታ ሆይ ነዚ ሕያዋይ ሰብ ንምንታይ ድኻ ገበርካዮ ኢሉ ኣብ ናይ ፈጣሪ ስራሕ ኣተወ። ጎይታና ከዓ ከም ወትሩ ብጋህድ ተገሊጹ ብነፍስኻ ትወሓሶ ዲኻ በሎ። ንሱ ከዓ እወ ጎይታይ ስለ ዝበሎ ጎይታ ንኣውሎጊስ ሃብቲ ሃቦ ኣህብተሞ ማለት እዩ። ግን ብኡ ንብኡ ናይ ሰራዊት ሓለቓን ጨካንን ሰብ ኮነ። ጻድቅ ኣባ ዳንኤል እዚ ወረ ሰሚዑ ክበጽሖ ኢሉ እንተኸደ ናይ ኣውሎጊስ ወተሃደራት ቀጥቀጥዎ። ጎይታ ከዓ ንኣባ ዳንኤል ናብ ናይ ፍርዲ ዝፋኑ ኣቕሪቡ ፍትወይ ምለሰለይ በሎ። ኣደ ብርሃን ግን ቀሪባ ናይ ወዳ እግሪ ሰዓመት ወደይ ፍትወይ መሓር በለቶ። ጎይታ ከዓ እሺ ኢሉ ንኣባ ዳንኤል ናብ በዓቱ ንኣውሎጊስ ከዓ ናብ ናይ ቀደም ግብሩ መለሶም። ናይ ኣባ ዳንኤል ድንቂ ስራሓ ብዙሕ እዩ። ካልእ እኳ እንተተረፈ ሓደ መዓልቲ ሓደ ሽፍታ ኣባ ዳንኤል መሲሉ ናብ ናይ ደናግል ገዳም ክዘርፍ ብምትላል ኣተወ። እተን ደናግል ከዓ ጻድቅ ኣባ ዳንኤል መሲልወን እግሩ ሓጺበን ንሓንቲ ዓይና ዝዓወረት እንተቐባኣ ዓይና በርሀም። እቲ ሽፍታ ከዓ ነዚ ምስ ረኣየ ሰንቢዱ ንስሓ ኣተወ። ኣባ ዳንኤል ግን ተጋድልኡ ፈጺሙ በዛ ዕለት ተዓረፈ። በረኸት ናይ ኣቦና ቅዱስ ባሕታዊ ኣባ ዳንኤል ይሕደረና። ብዝተረፈ ግን ካብ ቅድስና ህይወቱ ብተወሳኺ ከምዚ ንብል ኣብ ገዳም ኣስቄጥስ ወይ ከዓ ግብፂ ኣበምኔት ኮይኑ ተሸይሙ ብዝረኣዮ ትግሃት ብሃይማኖት ሃላዊነቱ ብዝበጽሖ ማህረምትን ስደትን ብዙሓት ናይ በረኻ ቅዱሳን ኣብ በብዓቶም እንዳዞረ ብምቕባሩ ናይ ብዙሓት ስውራን ቅዱሳን ዜና ህይወት ብምእካቡ ኣብ በቢ ጊዜኡ ብእግዚአብሔር ሓይሊ ዝፍጽሞም ዝነበረ ተኣምራትን ንድንግል እመቤትና ማርያም ብዝነበሮ ፍሉይ ፍቕርን ቅድስቲ ቤተ ክርስቲያን ተኽብሮ። እግዚአብሔር ኣምላኽና ካብ ናይ ጻድቅ ኣባ ዳንኤል በረኸት ይኽፈለና። አሜን አሜን። ኣባ ማቴዎስ እስዋን ኣብ ትበሃል ፍልጥቲ ገዳም ኣበምኔት ዝነበረ ዓብይ ኣቦ እዩ። ካብ ንእስነቱ ጀሚሩ ብፍርሓት እግዚአብሔር ጸኒዑ ዝዓበየ ክኸውን ከሎ ድሕሪኡ ናብ ገዳም ኣትዩ ብተጋድሎ ነበረ። መረብ እንዳሰርሐ ወዲ መዝሙሩ እንዳሸጠሉ ንዝረኸቦ ገንዘብ ንደኻታትን ንጸሞም ንዝሓድሩን ይምጽውት ነበረ። ኣብ ልዕሊ ሰሌን ዘለዎ ገቦ ንዘላ ገዳም ብስም ጳኩሚስ መሰረታ። ኣጋንንቲ በኣካል እንዳተገለጹ ይፍትንዎ እኳ እንተነበሩ ንሱ ግን ብጸሎትን ስግደትን ብዙሓት የሸንፎም ነበረ። ሓደ መዓልቲ እንጀራን ማይን ሒዙ ኣብ ውሽጢ በረኻ ናብ ዘላ ሓንቲ በዓቲ ምእንቲ ክኸይድ ንረድኡ ኣዘዘ እሞ ንጽባሒቱ ንሱ ድማ ናብታ ዋሻ ክብል ዝመጽእ ካብኡ ምእንቲ ክጽበዮ ንወዲ መዝሙሩ ነገሮ። ረድኡ ድማ ኣብቲ ውሽጢ ገዳም ምስ በጽሐ ክልተ ብጣዕሚ ዓበይቲ ዘፍርሑ ኣራዊት ረኸቦ እሞ ሰንቢዱ ነቲ ማዕጾ ብደገ ዓጽዩ እንዳፈርሐ ሓደረ።
أبا ماتيوس مسمصو نمنتاي ناوش تبعاتي آتي زي تحدر بلوا أتيرد إدما سلأتم أراويت كم زفرحو بمنقار زرعين زقات أمون تزاربا أبا ماتيوس دما زودي أنا مسؤوم 12 عامت جيري ألهو زعبخوم أنا إيه انجران ماين دما نابزي كتم زاززكها نعوم بلوم اتي معصو دما كفيتو مقبم هابوم اتم عراويت دما بليعومن ساتيومن مسودو نابا إيد نسيوم نابدروم أتو أبونا دما زينات رفاتهم مستفلتة بزحات دويان نبعتهم النعم تقولهم نبزحات فوسو نسبات رايزي كونس نزحممو انسساتاتون يفوسو نبرو حدا معلتي دما عبوشتي برخا كوغعازو كلو حنت الزبئي متيا نلبسو بأسنانا حيزا أيفنون بلدتهم نلبسو الناغوتتت دما وسيدا تحت نابز بلد بعاتي وسيدا زودقا دقا عرايتهم أبا دما ندقا بوتيتو مس أتنسألا اتازبئي دما سجيدا نقرو لحاسد ناي أبونا جزي عرفتم كقرب كلب طعمي سخبرو قدسان انتونوسن مقارسن باكوميسن تيودروسن موسيت أليمن سينودان كوينوم تغليصوم او ماتيوس اب سماويت إيرساليم متان كتنبر نابانا نعا إلوم مس نغرو بسلام عرفه رديت برختهم ناي أبا ماتيوس يحضرنا بسألتهم دما مدهاني عالم كريستوس يمحارنا أمين زمن سبكت كاب شوعات تحساس كسع لدى كريستوس كاب زلما عنت مالتيو كاب شوعات تحساس كسع لدى كريستوس زلو 3 سامنتات سنابتي زمن سبكت يبهالو أبزم سامنتات بزعبا እግዚአብሔር ወልድ ፍጹም ሰብ ከም ዝኸውን አቀዲሞም ቅዱሳን ነቢያት ዝተነበይዎ ትንቢት ዝመስልዎ ምሳሌ ዝረአይዎ ህብረ አምሳል ንዝክርን ነስተንትንን ሶሙን መጸውን ምስጢረ ስጋዌ ዝገልጹ ጽሑፋት ይንበቡ መዛሙር ይዝመሩ ትንቢትን ምሳሌን እናተጠቅሰውን ሰፊሕ ትምህርቲ ይወሃብ በሐፈሻ ግዚኡ ንበዓል ልደት በአፍልጦን ረድኢትን ናፍቆትን ክብርን ንምኽባር ዝግበር ምድላዋት እዩ ኣብ ዘመነ ስብከት ዘለው 3 ሳምንታት ስብከት ብርሃንን ኖላውን ይበሃሉ ስብከት ማለት ድማ እግዚአብሔር ወልድ ካብ ሰማያት ወሪዱ ካብ ቅድስት ድንግል ማርያም ከም ዝውለድ በቅዱሳን ነቢያት ተሰቢኹ እዩሞ ናይ መጀመርታ ሰሙን ስብከት ይበሃል ስብከት ትምህርቲ አዋጅ ማለት እዩ ካብ 7 ታሕሳስ ክሳዕ 13 ታሕሳስ ዘሎ ግዜ እዩ እዚ ድማ ነቢ ሙሴ በኦሪት ቅዱሳን ነቢያት ብትንቢቶም ቅዱስ ዳዊት ብመዝሙሩ ክውለድ እዩ እናበሉ ዝተዛረብዎ ዝዘከረሉ እዩ ብርሃን ማለት ድማ አካላዊ ቃል እግዚአብሔር ወልድ ከምቲ አቀዲሞም ቅዱሳን ነቢያት ብብርሃንካን ጽድቅኻን ለአኽ እናበሉ ዝተነበይዎ ኣብ መዝሙረ ዳዊት መዝሙር ምዕራፍ 42 ፍቅዲ 3 ነታ ኣብ ጸልማት ኃጢአትን ጽላሎት ሞት ክሕደትን ዝነበረት ዓለም ንምብራህ ፍጹም ሰብ ኮይኑ ተወሊድ እዩሞ ካልኣይ ሰሙን ብርሃን ይበሃል ኢሳያስ ምዕራፍ 9 ፍቅዲ 2 ዮሐንስ ምዕራፍ 8 ፍቅዲ 12 ካብ 14 ታሕሳስ ክሳዕ 20 ታሕሳስ ዘሎ ግዜ እዩ ኖላዊ ማለት ድማ ጓሳ ማለት እዩ ካብ ቅድስት ድንግል ማርያም ዝተወልደ ጎይታና አምላኽናን ኢየሱስ ክርስቶስ ሓቀኛ ትጉህ ጓሳ እዩሞ እዚ ሰሙን ኖላዊ ይበሃል ካብ 21 ታሕሳስ ክሳዕ 27 ታሕሳስ ዘሎ ግዜ እዩ ጓሳ ነባጊዑ ዘድልዮም ዘበለ እናዳለወ ከም ዝሕልዎም ጎይታናን አምላኽናን መድኃኒናን ኢየሱስ ክርስቶስ እውን ከምቲ ነቢያት ዝተነበይሉ ንህዝቡ ብስጋን ነፍስን ካብ አጋንንትን ሲኦልን ዝሕሉ ሓቀኛ ለዋህ ጓሳ እዩ አሜን ታሕሳስ በረኸቶም ይሕደረና ታሕሳስ 7 ዝኽበሩ ዓመታዊ ናይ ቅዱሳን በዓላት ስብከተ ነቢያት አባ ዳንኤል ገዳማዊ አባ ማቴዎስ ገዳማዊ ብጽእቲ ዲዮጥሮስ ወርሓዊ በዓላት ድማ ስሉስ ቅዱስ አብ ወወልድ ወመንፈስ ቅዱስ አባ ጊዮርጊስ ዘጋስጫ አባ ሲኖዳ ናይ ባሕታውያን ሓለቓ አባ ባውላ ገዳማዊ
ቅዱስ አትናቴዎስ ሐዋርያዊ ቅዱስ አግናጢዮስ ንአንበሳ ዝተዋሃበ አሜን። ጎይታ ኢየሱስ ከአ ማርያም በላ ንሳ ድማ ግልጽ ኢላ በዕብራይስጥ ረቡኒ በለቶ ትርጉሙ ድማ መምህር ማለት እዩ። ጎይታ ኢየሱስ ከአ ገና ናብ አቦይ ስለዚ ዓረኩ አይተተንኪኒ ግናኸ ናብ አሕዋተይ ኪዲ እሞ አዓርግ ኣለኹ በልዮም በላ። መግደላዊት ማርያም ድማ ንጎይታ ከም ዝረአየቶ እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም። ዮሐንስ ምዕራፍ 20 ፍቅዲ 16 አሜን አሜን አሜን። ወስ ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ድማ ይረክብ አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓሃን መላእክት ይተአረመልና በረከት ናይ ኩሎም ቅዱሳን ብወርሓዊ በዓመታዊ ተኸቢሮም ዝውዕሉ ቅዱሳንና በረከቶም ይሕደረና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ናይ ስሉስ ቅዱስን ምሕረት ቸርነትን ናይ ቅዱስ ሰንበት በረከትን ምስ ኩላትና ደቂ ተዋህዶ ይኹን አሜን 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 ለይኩን